سلامات كميل لخم نلومي حدشتي ناي زور زيناتات ناباخم كنبل متسين علنا كساب موداتا حابيركم تنحو سابسكرايب لايك مقبار دما كي ترسو مانشستر يونايتد هولانداوي ميدفيلدر زخونة فرانكي دي يونغ كاب مانشستر يونايتد نمزوار نزت فلالي اوانات فتينو كم زنبرة كلكم زت فلت وقدايو بفلاي دمو قدم حجي ኤሪክ ቴን ሃግ ናይ ማንቸስተር ዩናይትድ ኮች ኣብ ዝነበረሉ እዋን ብዙሕ ግዜ ፈቲኑ ግን ኣይተሳካዕሉን ነይሩ። ሕጂ ማንቸስተር ዩናይትድ ኣብ ትሕቲ ማይክል ካሪክ ከም ዝቅፅል ንቀጻሊ ዓመት እውን ዝፍለጥ እዩ። በዚ ምክንያት ድማ ሓደሽቲ ተፃወቲ ይደልዩ ዘሎ። ማይክል ካሪክ ካብቶም ዝደልዮም ተፃወቲ ሓደ ድማ ኣብ ሚድፊልደር ፍራንኪ ደዮንግ ከም ዝኾነ ተፈሊጡሎ። ማንቸስተር ዩናይትድ እውን ካብ ሕጂ ጀሚሮ ምስ ባርሰሎና ማለት እዩ ብዛዕባ እዚ ተፃዋታይ እዚ ይዘራረብ ከም ዘሎ ተፈሊጡ ዘሎ። ፍራንኪ ደዮንግ ምስ ባርሰሎና ምጽናሕ ከም ዝደሊ ግን ዝፍለጥ እዩ። ኣብ ኣዝዩ ከቢድ መጻብቦ ዘሎ ኣርሰናል ዝተፈላለዩ ተፃወቲ ንከፈርም ይፍተነሎ። ኣርሰናል ንቀጻሊ ክረምት ካይ ሃቨርትስን ከምኡውን ጋብርኤል ጄሱስን ክሸጦም ወሲኑሎ። ካብዚኦም ተፃወቲ ሽያጭ ካብ ዝረኽቦ ቅርሺ ወሲኹ ድማ ሁሊያን አልቫሬዝ ሕጂ ኣብ አትሌቲኮ ማድሪድ ዝርከብ ማለት እዩ ንዕኡ ከፍርም ካብ ሕጂ ምስ አትሌቲኮ ማድሪድ ዝርርብ ጀሚሮሎ። ሁሊያን አልቫሬዝ ከም ትዝክርዎ ቅድሚ ሕጂ ኣብ ማንቸስተር ሲቲ እውን ተፃዋታይ ነይሩ እዩ። ተፃዋታይ ኣዝዩ መስደመም ዝኾነ ምንቅስቃስ ኣብቲ ዝሓለፈ ናይ አርጀንቲና ብሔራዊ ቡድን ናይ ዓለም ዋንጫ ምስ ተዓወተ ምስ እኒ ሊዮኔል ሜሲ ብሓባር ኮይኑ ንሃገሩ ትልቅ ታሪክ ዝሰርሐ ተፃዋታይ እዩ። ገና መንእሰይ እዩ። ኣብ አትሌቲኮ ማድሪድ እውን ፅቡቅ ምንቅስቃስ ይገብር ኣሎ። ኣርሰናል ነዚ ተፃዋታይ እዚ ብጣዕሚ ይደልዮ እዩ ዘሎ። ከም ዝፍለጥ ኣርሰናል ምስ አትሌቲኮ ማድሪድ ኣብዚ ወርሒ መጨረሻ በሴሚ ፋይናል ማለት እዩ ኣብ ሻምፒዮንስ ሊግ ምስ አትሌቲኮ ማድሪድ ከም ዝፃወቱ እውን ይፍለጥ እዩ። ብፍላይ ግን ሃቨርትስን ጄሱስን ዝሸይጥ እንድህር ኮይኑ ድማ ኣብ ፊት መስመር ተፃዋታይ ስለ ዘድልዮ ናይ ግድን ሁሊያን አልቫሬዝ ዘድልዮ እዩ ዝመስል። ጆዜ ሞሪንሆ ደጊም ናብ እንግሊዝ ፕሪሚየር ሊግ ክምለሱ እዩ ዝመስል። ጆዜ ኣዝዮም መዘራረቢ ዝኾኑ ኮች ከም ዝኾኑ ዝፍለጥ እዩ። ኣብ ዝተፈላለዩ ክለባት ኣብ እንግሊዝ ይኹን ኣብ ጣልያን ኣብ ሪያል ማድሪድ እውን ኣብ ስፔን ታሪክ ዝሰርሑ ኮች እዮም። ግን ድማ ያው ጊዜ ሕጂ ደርቢውهم ኣብ ፅቡቅ ኣይኮኑን ዝርከቡ። ኣብ ፖርቱጋል እውን ኣብ ዝሓለፈ ዓመት ስፖርቲንግ ሊዝበን ኣይተሳካኣሎምን ብዙሕ ክበሃል፣ ኣብ ቤኔፊካ ብዙሕ ኣይተሳካኣሎምን ክበሃል ይከኣል እዩ። ሕጂ ድማ ፍሪ እዮም ዘለው ከም ዝፍለጥ እና ብናይ ስዑዲ አረቢያ ሰብ ሓፍቲ ዝተተሓዘ ኒውካስትል ዩናይትድ እንድህር ኣብዚ ዓመት መወዳእታ ንኤዲ ሆ ዘሰናብት ኮይኑ ንጆዜ ሞሪኖ ከም ፈለማ ታርጌት ገይሩዎም ከም ዘሎ ይዘረባሎ። ኒውካስትል ዩናይትድ ካብ ጆዜ ሞሪኒዮ ብተወሳኺ ንሱ እንድህር ዘይሳካ ኮይኑ ድማ ሮበርቶ ማንቺኒ እዚ ጣልያናዊ አሰልጣኝ ናይ ጣልያን ብሔራዊ ቡድን ኮች እውን ነይሩ። ከም ትዝክርዎ ናይ ማንቸስተር ሲቲ እውን ኮች ነይሩ ሮበርቶ ማንቺኒ። ሶ ካብ ክልቲኦም ሓደ ካብ ጆዜ ሞሪኖን ካብ ሮበርቶ ማንቺኒን ሓዲኦም ብቀጻሊ ናይ ኒውካስትል ኮች ከም ዝኾኑ ይዘረበሉ። ኣብ ዝሓለፈ 10 ዓመት ኣብ ስፔን ምስ ሪያል ማድሪድን ምስ ባርሰሎናን ዝፎካከር ሓያል ዝኾነ ቡድን ዝሰርሐ አርጀንቲናዊ ኮች ዲየጎ ሲሞኒ ሕጂ ኣብ አትሌቲኮ ማድሪድ ዘለዎ ግዜ እናብቅዐ እዩ ዝመስል። እዚ አሰልጣኒ ምስ ኢንተር ሚላን ካብዚ ጀሚሩ ይዘራረብ ከም ዘሎ ያው ብወቅዑ ብዕሊ ተፈሊጡ እዩ ዘሎ። ኢንተር ሚላን ከም ዝፍለጥ ኣብ ሴሪ ሕጂ እውን መራሒ እዩ፣ ኣብ ፅቡቅ ቦታ እዩ ዘሎ። ግን ድማ ንዲየጎ ሲሞኒ ኣምፂኡ ብፍላይ ድማ ካብ ጣልያን ብተወሳኺ ኣብ ሻምፒዮንስ ሊግ ኣብ ኤሮጳ ንምፉክካር ዲየጎ ሲሞኒ የድልየኒ እዩ ኢሉ ስለ ዝሓሰበ
ኣብዚ ዓመት እዚ ንዲየጎ ሲሞኒ ዋና ኮች ገይሩ ክሸሞ ሙሉእ ምድልዋቱ ወዲኡሎ።